በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ባሪካን ቀዲስካን ኣይትሃበና። ባሪካን ቀዲስካን ሃበና እዩ። ደሓን ኣይትሃበና እየ ዝብላ፣ ኣይትሃበና። እንታይ ትብልካ? ዋ። ኣንተ እንታይ ትገብሪ መጺኺ? ሕጂ ኸኣ ጸብቂዮ መጺኺ፣ ሕጂ መጺኺ? ዋ። በስመ ኣብ ወወልድ ወመንፈስ ቅዱስ ባሪካን ቀዲስካን ኣይትሃበና። በስመ ኣብ ወመንፈስ ቅዱስ ባሪካን ቀዲስካን ደሓን ኣይትሃበኒ፣ ኣይትሃበኒ። ደሓን ክህበካ እዩ። ኣይትሃበኒ እየ ዝብላ። ዋ። እወ፣ ኣይትሃበኒ። ዋ፣ ናበይ? ዋ። መዓረይ። ንፈላለ፣ ዋ። መዓረይ። መዓረይ። ሽኮረይ። ከምቲ ዘርህጸካ ዘይተርህጸኒ ግዳ። ሆይ፣ ሕዚ በሊ። ንዓኺ ንምርሃጽ፣ ንምፍሳው፣ ቅልጽም የድልየካ፣ ዳንጋ የድልየካ። ሕለፍ፣ ንዓኻ ሙሽራው ከኣ ስቕ ኢልካ ሕለፍ። ኣንቲ ግደፍና፣ ሕለፍ፣ ሕለፍ። ኣንቲ ግደፍና። ናበይ ሕጂ? ሕለፍ። ሕጂ ኸ ናበይ? ሕለፍ ዓራትካ። በጃኺ፣ ዋዕ፣ በጃኺ። ሕለፍ ዓራትካ። ኣንቲ ርማድዮ ሙሉእ እዩ። ደሓን ኣውፀዮ። ተስ ሕለፍ ጥራሕ። ኣንቲ መሓርኒ ርማድዮ ሙሉእ እዩ ሒዙ ዘሎ። ኣውፀዮ ደሓን ኣይዓጥንን እየ ኣነ ኣውፀዮ። ንኹሉ? ንኹሉ ኣውፀዮ። ዝወግሓኪ እየ መሬት። ደሓነይ። ኣንቲ በጃኺ። ኣውፅእ ጥራሕ ኣውፅእ። ሕለፍ። ኣውፅኻዮን ሕለፍ። ስመ ኣብ ወወልድ ወመንፈስ ቅዱስ። ቀልጥፍ። ዋ፣ ኣንቲ ኩሉ ከውፅኦ? ኣይፈልጥን እዩ፣ ውፃእ ኢለካ ኣለኹ ኣነ። ስመ ኣብ ወወልድ ወመንፈስ ቅዱስ። ኣንቲ ኣነ ደኣ ወዲ ክበልኩ እምበር። እንታይ እዚ? ዋ፣ ኣንቲ ነሲ ለይቲ ከይትኣትውኒ ፈሪሀ። ዋ። እንታይ ዘይውዳእ ሽግር ዶ ወደይ። ዋይ ሲንግል ጻዕዳ፣ ዋይ ሲንግል ጻዕዳ። ደሓን ዳ ይብላ ትግድዳ ኣብ ዝኾነ ዓዳ። እንታይ እዩ ዝኹሉ ክዳውንቲ? ካብ መን ንምህዳም እዩ ዝኹሉ? ኣንተ ሕጂ ኸ ነብሰ ጋር ነብሳ፣ እታ ዘይትገድፍኒ እንታይ ገይረክ? ወይ። ወይ ኣነ፣ ወይ ኣነ። ኣታ ዕንፈ፣ ዕንፈ ዝኾነ ሰብኣይ ረኺበ። ካባይ ክትሃድም ክትብል ክንዲ ክዳውንቲ? እሞ ክምንቆስ ተኾይነ ዳስ ኮይነ? እሞ። ተቐልጥፍ ጥራሕ ኣውፃዮ። ኣይትበለለይ ንዓይ። ኣውፃዮ፣ ቀልጥፍ። እምባ። ደፈና እስከ በጃ፣ እምባ። ኣታውፃዮ እታ ጨምላቕ ጸብሒ ውራይ። ጨምላቕ፣ ኣይ፣ ጨምላቕ። እዚ ወጾ? እዚ ስራሕ ናባይ ግደፎ፣ ባዕለይ ኣለኹ። ሕለፍ ጥራሕ። ናበይ? ሕለፍ ዓራትካ። ወይ። ትሓልፍ ኣይትሓልፍን? ሕራይ በቃ። ብኽብረት እልምነካ ኣለኹ። እሺ በቃ። ሕለፍ።